ማለፊያ ኢንተርቴይንመንት። ሰላም ሰላም ክቡራት ተመልከትና፣ እዚ ማለፊያ ኢንተርቴይንመንት እዩ። ማለፊያ ኢንተርቴይንመንት ኣብ ህዝባዊ መኸተ ህዝቢ ትግራይ እጃሙ እናተቓለሰ ዝርከብ ሚድያ እዩ። ሎሚ ድማ ምስዚ ኣጓዛጊዙ ሓደ ጋሻ ሒዙልና ቀሪቡ ኣሎ። ጋሻና ጋሻ ሓርማዝ እዩ። ናይ ብሓቂ ጋሻ ሓርማዝ። ጋሻና መን እዩ? ብኣንደበቱ ክላለየና እዩ። ጋሻና እንቋዕ ደሓን መጻእኻ። እንቋዕ ብሰላም ጸናሕኹም። ተጋዳላይ ድምፃዊ ሰሎሞን ተስፋይ ወይ ከዓ ይሰምዕን እየ ይበሃል። ተጋዳላይ ድምፃዊ ሰሎሞን ተስፋይ ኣይሰምዕን እየ። ናይ ብሓቂ ጋሻ ሓርማዝ፣ ክቡር ጋሻ። ኔልና። ድንገታዊ ጋሻ ካብ ቅድመ ግንባር። ደጊመ እንቋዕ ደሓን መጻእኻ ብጻይ፣ እንቋዕ ኣራኸበና። ኔልና፣ ንስኹም እውን እንኳዕ ብሰላም ጸናሕኹምና። ዓበይቲ ህፃናት ኩሎም ኣይሰምዕን እየ፣ ኣይሰምዕን እየ ክብሉ ጌርካዮም። ገለገለ ሰባት ድማ ዋላ ክኹርዩ ከለዉ፣ ዋላ ክቕልዱ ከለዉ ኣይሰምዕን እየ ዝብል ቃል ይጥቀሙሉ። ምናልባት ኣይሰምዕን እየ ዝብል ቃል ምልክት ዕንቅፅና ክኸውን ይኽእል ኢልካ ትሓስብ ዲኻ? ዋ፣ እዚኣ ጽብቕቲ ሕቶ። ከምቲ ዝበልካዮ ኣይሰምዕን እየ፣ መብዛሕትኡ ኩሉ ሰብ ዝጥቀመላ እዩ። መንእሰይ ይኹን ዓብዪ ቆልዓ ኣይሰምዕን እየ፣ ግን ምልክት ዕንቅፅና ዘይኮነ ኣይሰምዕን እየ ማለት ምልክት ኣይግዛእን እየ፣ ኣይጭቆንን እየ ማለት እዩ፣ ሕፅር ብዝበለ። ተረጋጊዕና ምሳሕ ክንበልዐሉ ኣብ ዘይንኽእል ሰራዊት ትግራይ ኣብ ካሊእ፣ ኣብ ከበባ ሙሉእ ብሙሉእ ኣብ ትግራይ ሙሉእ ከበባ ኣብ ዝነበረሉ ግዜ ጉዕዞ ትግራይ ተዛዚሙ ኣሎ፣ ነስመራ ገጽ ይበሃል ኣሎ፣ ጉዕዞ ትግራይ ተዛዚሙ ኣሎ፣ ንሽዋ ገጽ ይበሃል ኣሎ ኢልካ ክትደርፍ፣ ንባዕልኻ ተመሳሲልካ ሸሊኽካ ኣቲኻ ክትደርፎ ፈቲንካ ኣሎ ብዝነበርካ ግዜስ ከመይ ዓይነት ትንቢት እዩ? ከመይ መፂኡ ኢልካ እዚ ሓሳብ እዚ? ንባዕለይ ስለ ዝገረመትኒ እያ። እወ፣ ኣይሰምዕን እየ ክትወፅእ ከላ፣ እቲ ዝነበረ ወነ ናይቲ ሰራዊትና፣ እቲ ዝነበረ ወነ ናይቲ ኣዛዚ፣ ኣብ ሓያል ሕራነ እዩ ነይሩ። ኣብቲ በረኻ ከለና በቃ ርግፀኛስ ነይርና፣ ርግፀኛ ኢና ነይርና። ኣነ ርግፀኛ ነይረ፣ ትግራይ ከም ንኣቲ፣ ከም ንቋፃፀራ፣ ዓድና ከም ንቋፃፀራ ርግፀኛ ስለ ዝነበርኩ እየ። ኣይሰምዕን እየ ዝብል ሙሉእ ብሙሉእ ውዕለ ትግራይ ተዛዚሙ ኣሎ ኢለ እየ፣ ከይተዛዘመ። ከም ዝዛዘም ርግፀኛ ስለ ዝነበርኩ እየ። ካብኣ ሕፈሮም ገረዝግሄር ኣዛዚና ማለት እዩ። "ትፈርሕ ዲኻ መቐለ ከይድካ ክትሰርሓ?" ኢልኒ። "ኣይፈርሕን እየ" ምስ በልክዎ፣ ናይ ትራንስፖርት ካብቲ ኣሃዶይ ካብ ኣዋፂኡ ባዕሉ እውን ሓጊዙ፣ ወረቐት እዚኣ ንዝምልከቶም ንሃና ሰባት ክትረክብ ከለኻ ጥራይ ኢኻ ክተሪኦም ዘለካ ኢሉ ኣብዚኣ ኣስፍየ፣ እወ፣ ኣብዛ ዕፃፍ ናይ እዛ ክዳን እዚኣ ኣብዚኣ ኣትየ፣ ንመቐለ ኣትየ፣ ካብኡ ተኽለ ሃይማኖት ክንፈ ስቱድዮ ከይደ። ተኽለ ሃይማኖት እውን ኣይደንጎየን፣ ብቐጥታ ሰሪሑ። ኣሃዱና እውን ብጽገሬዳ ገይራ እያ ትሓልፍ ነይራ ንየጭላ። ኣነ ከዓ ብመቐለ ገይረ፣ ብግጀት ገይረ ንየጭላ ሓሊፈ። ኣጋጣሚ የጭላ እትው ክብል ከለኹ ድሕሪ ክልተ መዓልቲ እታ ውግእ ትውዳእ። እዚ ናይ ሸውዓተ ሕጉም ዝነበሩ ደምሲሶም ንየጭላ ንሃና ኣሃዱ ኣትያ። የጭላ ምስ ተደምሰሰት ኣይሰምዕን እየ ከዓ ኣብኣ ኣብታ የጭላ ኣብታ ምስ ተደምሰሰት ኣብታ ከተማ ሰሊጡ፣ ዘይተሓሰበ በቃ ኣይሰምዕን እየ ክትልቀቕን እታ ዓወት ክትመፅእን ሓንቲ ኮይና ፅቡቕ እዩ። መዓዝ ወርሒ ነይሩ? ወርሒ ጉንበት፣ ጉንበት በቃ ከምዚ ሕጂ 2013። 2013 ጉንበት እያ ወፅያ። ፅቡቕ፣ ኣይሰምዕን እየ ኢልካ ኣይትደርፍን ኢኻ ዝብለካ ኣካል ተትረክብ ኣብቲ ሽዑ ግዜ እንታይ ምበልካዮ? ኣይሰምዕን እየ ምበልክዎ። ካሊእ ርእሲ ስኢንካ ዲኻ? ብስርኸ ንምንታይ ኢኻ ኣይሰምዕን እየ ኢልካ? ዋ፣ እንኳዕሰ። እንኳዕሰ ድንቂ ዝሓወይ፣ እንኳዕሰ ድንቂ ዝሓፍተይ። ኳዕ በልኩ፣ ሕጂ እውን ኣይሰምዕን። ብስርኸ ካሊእ ሓሳብ ስኢንካ ዲኻ? ንምንታይ ኢኻ ኣይሰምዕን እየ ኢልካ? ፅቡቕ። ኣይሰምዕን እየ። ኣነ ጥራይ ኣይኮንኩን ዘይሰምዕ ሕጂ። መንእሰይ ትግራይ፣ ኩሉ ህዝቢ ትግራይ ኣይሰምዕን። ኣይሰምዕን እዩ። ኩሉ ህዝቢ ትግራይስ ኣይሰምዕን እዩ። ምኽንያቱ ሻዕብያ ኣብ ትግራይ ኣትዩ እንታይ ዓይነት ግፍዕታት ፈፂሙ ኸይዱ፣ እንታይ ዓይነት ጆኖሳይድ ፈጺሙ ኸይዱ ማንም ዝፈልጦ እዩ። ብልጽግና ኣትዩ እንታይ ዓይነት ግፍዕታት ፈጺሙ ኸይዱ ኩሉ ዝፈልጦ እዩ። ካብዚ ዝዓቢ ግፍዒ ስለ ዘየለ ነቲ ግፍዒ ንሱ ኣይሰምዕን እዩ ሕጂ እውን። ኣነ ጥራይ ዘይኮንኩ ህዝቢ ትግራይ እውን ኣይሰምዕን። እቲ ዝገርም ንሶም ኣብዚ እናሃለዉ ዝሰራሕኻዮ ደርፊ ኣስመራ እንተዘይኣትየስ ኣይትግራዋይን ዝብል ሓደ ዘለላ ግጥሚ ስለ ዘለዎ ነዚ ሓሳብ እዙይ ዘሕመሞም ኮራኹር ናይ ኢሳያስ እዚ ደርፊ እዙይ ኣብ ልዕሊ ህዝቢ ኤርትራ ወራር ዝእውጅ ደርፊ እዩ ብምባል ገለ ጫውጫው ሰልፊ ብምግባር እዚ ደርፊ እዙይ ካብ ዝተሰቐሎ ዩቱብ ክወርድ ገይሮሞ እዮም። እቲ ደርፊ ካብ ዝተሰቐለሉ ዩቱብ ክወርድ ብምግባሮም ፍትሓዊ ኢልካ ትሓስብ ዶ? ምንም ኣይኮነን። እንተቲ ንኣስመራ ተዘይኣትየ ኣይትግራዋይን እየ ዝብል ሓሳብ ግን ኣስመራ ኣቲና ማለት ንህዝቢ ኤርትራ ምጽናት ማለት ኣይኮነን። ብስሩ እውን እዚ ውግእ እዚ መወዳእታና ኣስመራ ስለ ዝኾነ እዩ። ኣስመራ ተዘይኣቲኻ ዋጋ የብሉን ማለት እዩ። ኣስመራ ክንኣቲ ከለና ግን ንህዝቢ ኤርትራ ክነጽንት ኢልና ኢና ኣቲ። ህዝቢ ኤርትራ እንታይ ገይርና? ሓውና እንድዩ። ሓውና እኮ እዩ። ከምዚ ዓድዋ፣ ኣኽሱም፣ ሽረ ማለት እኮ እዩ። ኣስመራ ማለት ንዓና። ኣስመራ እንተዘይኣትየ ኣይትግራዋይን እየ ዝብል ግን ሕጽር ብዝበለ ነቲ ስርዓት ህግደፍ ዝበሃል ከየጥፋእኹስ ኣይድቅስን እየ፣ በቃ ኣይሰምዕን እየ ማለት እዩ እምበር ህዝቢ ኤርትራ ሓውና እዩ። እንታይ ገይሩና? ንህዝቢ ኤርትራ ንምብዳል፣ ንህዝቢ ኤርትራ ንምጭፍጫፍ፣ ንህዝቢ ኤርትራ ካሊእ ግፍዕታት ንምብጻሕ ኢለ ዝሓሰብክዎ ኣይኮነን። ነቲ ዘሎ ስርዓት ግን ክድምሰስ ስለ ዘለዎ መበገሲኡን መወዳእቱን ኣስመራ እውን ስለ ዝኾነ እቲ ስርዓት ኣብ ኣስመራ ስለ ዝርከብ እየ ነስመራ ተዘይኣትየ ኣይትግራዋይን እየ ዝበልኩ እምበር ንህዝቢ ኤርትራ ከጽንት ኢለ፣ ንህዝቢ ኤርትራ ክጭፍጭፍ ኢለ፣ ንህዝቢ ኤርትራ ከቐይም ኢለ ኣይኮንኩን። ህዝቢ ኤርትራ እሞ ሓውና እዩ፣ እንታይ ገይሩና? ክቡራት ተመልከትቲ ማለፊያ ኢንተርቴይንመንት፣ እዚ ሓሳብ እዚ ንክባጻሕ ሳብስክራይብ፣ ሸር፣ ላይክ ግበርዎ። ሕቶና ወግዕና ምስ ብጻይ ሰሎሙን ቀጻሊ እዩ። ተሰዊኡ ዝብል ፎቶኻ ጠቂዖም ኣይሰምዕን እየ ዝብል ድምጻዊ ተሰዊኡ ወይ ከዓ ሞይቱ እዮም ዝብልዎ ንሶም። ሞይቱ ዝብል መርድእ ንህዝቢ ትግራይ ብገለ ሸሊኹ ተዘሪቡ። እዚ ናትካ ስክሪንሻት ገይሮም ዝረኣይዎ ብዙሕ ዝጓሃየ ሰብ ነይሩ። እዚ ከዓ ኤርትራውያን እዮም ለጢፎሞ። ንኤርትራውያን ዝውክል እኳ ኣይኮነን፣ ገለ ኮራኩር ናይ ኢሳያስ እዮም። ኣብ ከመይ ኩነታት ኮንካ ሰሚዕኻዮ? ኣብ ሕክምና እየ ነይረ። ተወቂዐ። ማለት ኲናት ዝኣክል ክትኣቲ ከለኻ ከዓ ማይ ግጭብ ኣይኮነን። ጦርነት ስለ ዝኾነ ግድን ክትወቃዕ፣ ክትስዋእ ግዴታ እዩ። ንመስዋእቲ ኢልካ ኢኻ ትወፅእ። ግን ኣይተሰዋእኹን፣ ምውቃዕ ተወቂዐ ነይረ እየ። ኣነ ምስውአይ ከዓ ንዓደይ ንህዝበይ ኢለ እየ ኣሚነሉ ስለ ዝወፃኹ፣ ተዝስዋእ እውን ምንም ኣይኮነን ማለት እዩ። እቶም መይት ኢሎም ዘውረዩ ግን ንባዕሎም ዝሞቱ እዮም። ኣነ እውን እንተሞትኩ ግን ንክብሪ ዓደይ ንህዝበይ ኢለ እየ ዝስዋእ። ንሶም እኳ ኣብ ዘይምልከቶም፣ ኣብ ዘይናቶም ዓዲ መፂኦም ዝረግፉ ኣለዉ፣ ዝስውኡ ዘለዉስ ኣነ ደኣ እንታይ ኮይነ ዘይስዋእ? እሞ እቶም ተሰዊኡ ዝበሉኻ እንታይ ምበልካዮም ሕጂ? ዋ፣ እሞ እኒኦኹ ኣይተሰዋእኹን ምበልክዎም። ኣነ ግን ኣብ ክንዳኻ ኮይነ ንሞት እውን ኣይሰምዕን እየ ምበልክዎም። ኣይሰምዕን እየ ደርፍኻ መጸውዒ ኣሃዱኻ ነይሩ። ሓቂ ድዩ? እታ ናቶም ደርፊ እኮ እያ። እወ፣ እወ። ኣሕፈሮም ክፍለ ሰራዊት እያ። ኣብኣ እየ ኣሃዶይ እያ ንሳ እያ። መጀመርያ እውን ክትምረቕ ከላ ኣይሰምዕን እየ ትብል በታ ኣይሰምዕን እየ ትብል ደርፊ ስለ ዝተመረቑ፣ ኦረዲ ካብ ኣሕፈሮም እዩ ዝብል ሽም ቀጺሉ ኣይሰምዕን እየ ካልኣይ መጸውዒኣ እዩ። ኣይሰምዕን እየ እያ ዳርጋ ትፍለጥ። ምስዚ ተሓሒዘ ሓደ ሕቶ ከስዕበልካ፣ ሚድያታት ብልጽግና ኣይሰምዕን እየ ትብል ኣሃዱ ደምሲሰያ ዝብል ዜና ሰሪሑ ነይሩ ሓደ ግዜ። ሓደ ምስቲ ደርፍኻ ዝተተሓሓዘ እዩ። ካልኣይ እቲ ኣሃዱ ከም ዝተደምሰሰት ክስታይ ገይሮም ነይሮም። ምስ ሰማዕኻዮ እስኪ ብዛዕባ ሰሚዕኻዮ ነርካ ዶ? ብዛዕባ እዚ ጉዳይ እስኪ ኣዕልለና። እዎ፣ ናይ ሰምዕነ ንኣሕፈሮም ክፍለ ሰራዊት፣ ሓደ ግዜ ጥራይ ዘይኮነ ክልተ ሰለስተ ግዜ እዩ ደምሲሰያ ኢሉ። ኣይሰምዕን እየ፣ ኣሕፈሮም ክፍለ ሰራዊት ግን፣ ተደምሲሳ ዘይኮነት፣ ብዙሕ ድፋዓት፣ ኣብ ሓፂር ግዜ ክድምሰስ እዩ ኢልካ ዘይትግምቶ ደምሲሳ ዝወፀት ክፍለ ሰራዊት እያ። ብስሩ እውን ኣብዚ ጋሸና ዝበሃል፣ እዚ ገረገራ ዝብልዎ 167 ግዜ ጸላኢ ንኽሰብራ 167 ግዜ ፈቲኑላ እዩ። ንሳ ግን ፈልከት ከይበለት ካብ ድፋዓ ከይወፀት 82 መዓልቲ ኣብ ድፋዓ ቀትሪ እናሸነት ለይቲ ብባዴላ እናጸረገት ማይ ከይተሓጸበት 82 መዓልቲ ዝጸንሐት ኣሃዱ እያ። ንጸላኢስ ብጣዕሚ ረብሪባቶ ማለት እዩ። ሽሾ ኮይኑ ይመጽእ፣ ካብ ድፋዓ ፈልከት ከይበለት እሪ ትውዕሎ። ስለዚ ኣሕፈሮም ክፍለ ሰራዊት ኣይሰምዕን እየ ማለት፣ ብልጽግና ደምሲሰያ፣ ደምሲሰያ ኢሉ ክልተ ሰለስተ ግዜ ንዓኣ ጥራይ ዘይኮነ ንኻልኦት ኣሃዱታት እውን ከምኡ እናበለ እዩ መጺኡ። ግን፣ ተደምሲሳ ዘይኮነት እናደምሰሰቶ ማእኸል ሽዋ ዝኣተየት ክፍለ ጦር እያ፣ ክፍለ ሰራዊት እያ። ብጻይ ሰሌ፣ እሞ ኣይሰምዕን እየ፣ ቅንጭብ ኣቢልካ፣ ዝኾነት ኣካላ ቅንጭብ ኣቢልካ እስኪ ብኽራር ተተስምዐና ደስ ምበለኒ ነይሩ። እምቢ ኣይሰምዕን እየ፣ እምቢ ኣይሰምዕን እየ፣ እምቢ ሰምዕን እየ፣ እምቢ ኣይሰምዕን እየ፣ በሎ ጸጊምዎ ተሎ፣ በሎ ከፊእዎ ተሎ፣ በሎ ጨኒቕዎ ተሎ፣ በሎ ከፊእዎ ተሎ። ውዕሎ ትግራይ ተዛዚሙ ኣሎ፣ ነስመራ ገጽ ይበሃል ኣሎ። ሰራዊት ትግራይ ተላዒሉ ኣሎ፣ ነስመራ ገጽ ይጓዓዝ ኣሎ። ውዕሎ ትግራይ ተዛዚሙ ኣሎ፣ ንሽዋ ገጽ ይበሃል ኣሎ። ሰራዊት ትግራይ ተበጊሱ ኣሎ፣ ንሽዋ ገጽ ይጓዓዝ ኣሎ። ወፍሪ፣ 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 ሃ። ወፍሪ፣ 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 ወፍሪ። ናትካ ወፍሪ ኣብ ጎቦታት ትግራይ ውዕለኻ ሰሚዐ፣ ከመይ ደ ኾሪዐ። ኣብ ጎላጉል ትግራይ ውዕለኻ ሰሚዐ እሞ፣ ከመይ ደ ኾሪዐ እሞ። ወኾ ብሓንቲ ብርየን ኣሽሓት ተስካርየን፣ ብሓንቲ ድሽካ ኣየራት ኣውሪድካ፣ ጸምጸም በረኻ ክላሽካ ዓሊላ፣ ናብ ዝተባኽሎ ብርክኻ ዘሊላ፣ ውዕሎ ናይ ትግራይ ዛዚማቶ ኣላ፣ ጉዳይ ኤሪትራ ጀሚራቶ ኣላ፣ ሽዋ ደምሲሳ ነስመራ ነቒላ። ኣቤት፣ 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 ኣቤት። ዝኾነ ኮይኑማ፣ ደቂ ትግራይ ንዕማ። ዝኾነ ኮይኑማ፣ ደቂ ኤረይ ንዕማ። ዝኾነ ኮይኑማ፣ ዲያስፖራይ ንዕማ። ዝኾነ ኮይኑማ፣ መላምለይ ንዕማ። ዝኾነ ኮይኑማ፣ ደቂ ትግራይ ንዕማ። ሰራዊትና ኣሎ በሎ፣ ፈዳይ ሕነ ኣሎ በሎ፣ ትግራዋይ ኣሎ በሎ፣ ወያናይ ኣሎ በሎ። ብራማ ገይረ፣ መረብ ሰጊረ፣ ሑመራ ገይረ፣ ተከዘ ሰጊረ፣ ብዘላምበሳ ኣስመ ሰጊረ፣ ብዘላምበሳ ሰንዓፈ ሰጊረ፣ ኣስመራ ተዘያትየሳይ ትግራዋይን ደው በል ዝበለኒ ግን ኣይሰምዐነ እምቢ፣ ኣይሰምዐነ እምቢ፣ ኣይሰምዐነ እምቢ፣ ኣይሰምዐነ እምቢ፣ ኣይሰምዐነ። ኣሃዱ ሙሉእ ብስም ደርፍኻ ኣይሰምዕን እየ ክጽዋዕ ከሎ ንዓኻ እንታይ ዓይነት ፍናን ይስምዐካ? ከመይ ይስምዐካ? ብጣዕሚ ደስ ይብለኒ። ኣሃዱይ ብጣዕሚ እየ ዝፈትያ። ብጣዕሚ እያ ክብሪ ዘለዋ ኣባይ። ኣነ እውን ብጣዕሚ እየ ዝፈትያ። ብጣዕሚ ስለ ዝፈትያ ከዓ በታ ናይተይ ደርፊ ኣይሰምዕን እየ፣ ቅጽል ሽማ ኮይኑ፣ ኣብ ትግራይ ሙሉእ፣ ክትፍለጥ ከላ ኣይኮነን ትግራይ ሙሉእ ኣብይ ንባዕሉ ይፈልጣ እዩ። ስለዚ ኣነ ሕጉስ እየ፣ ብጣዕሚ እዩ ደስ ዝብለኒ። ገድሊ ንዓኻ እንታይ እዩ? ገድሊ ንዓይ ምቁር እዩ፣ ጥዑም እዩ። ማለት እቲ ሽግር ንባዕሉ ናይ ባዕሉ መቐረት እኒኦ። እቲ ጸገም፣ እቲ ትኸዶ ጉዕዞ፣ እቲ መስዋእቲ ትኸፍሎ ንባዕሉ፣ እቲ ትጸምኦ፣ ትጠምዮ፣ እቲ ትደኽሞ መቐረት ኣለዎ። ፍቕሪ እዩ ዝወልድ። ብጣዕሚ እዩ ዘናፋፍቐካ ምስ ብጾትካ፣ ብጣዕሚ እዩ ዘናፋፍቐካ፣ ብጣዕሚ እዩ ዘፋቕረካ። በዚ መልክዕ እዚ ኸዓ ዋላ ዓብዪ ጸገም እናሃለየ ብፍቕሪ ስለ ትሰግሮ ንዓይ ጥዑም እዩ። ብጣዕሚ እየ ዝፈትዮ። ብጣዕሚ ኢኻ ትተሓላለ፣ ብጣዕሚ ኢኻ ትፋቶ። ኣብ ጸገምካስ፣ ኣብ ጸገምካ ኢኻ ትፋታሕ። በቃ ገድሊ ማለት በቃ ኣብ ሕማቕ ግዜ፣ ኣብ ሽግር ግዜ ዘፋቕር እዩ ኢለ ኣነ ዝውድኦ። ኣብ መድረኽ ክኾን ይኽእል እዩ፣ ካብ ክስራሕ ጀሚሩ ክኾን ይኽእል እዩ፣ ጸገም የብሉን። ፍልይ ዝበለ ተጓንፎ ምስዛ ደርፊ እዚኣ ዝተተሓሓዘ ተጓንፎ እንተለካ ተተካፍለና። ጽቡቕ። ኣይሰምዕን እየ ክትስራሕ ከላ፣ ከምቲ ዓንተው ዝበልኩኻ፣ ቅድሚ ንመቐለ ምምጸአይ፣ ኣብ ሰራዊት፣ ኣብቲ ክፍለ ሰራዊት ኣሕፈሮም፣ ኣብ መመረቕታ እያ ተሰሪሓ። ንመጀመርያ ግዜ ኣብ መድረኽ እያ ተደሪፋ። ኣብኡ ክደርፋ ከለኹ ዝነበረ ተጓንፎ፣ ድምፂ ናይ ሙዚቃ ሰሚዑ ኣብ ምጉላት ዝነበረ ሻዕብያ ተኩሱልና። ናብኡ ተኩሱልና። ካብኡስ ኣብቲ ጥቓና እናዓለበ ከሎ፣ "ኣይሰምዕን እየ፣ ኣይሰምዕን እየ፣ ኣይሰምዕን እየ።" ሕጂ እምቢ፣ "ኣይሰምዕን እየ።" ኣርባዕተ ድዩ ሓሙሽተ እዩ ተኩሱ። ኣብቲ ጥቓና እናዓለበ ከሎስ፣ "እምቢ፣ ኣይሰምዕን እየ፣ እምቢ፣ ኣይሰምዕን እየ።" ረዮ፣ ብቦታና ክንሕዝ ዝግበአና ወዶ። ኣብታ ደርፊ እናተደረፈት ተላ ምስ ተተኮሰ ግን፣ እታ ደርፊ ከይተቋርጻ ኢሉኒ ኣዛዚና ኣሕፈሮም ገረዝጊሄር፣ "ቀጽሉ፣ ውስኢልኩም ወድእዋ እታ ደርፊ" ገለ ኢሉና። በቃ፣ እዚ ኩሉ እናተተኮሰ ኣብቲ ጥቓና እናዓለበ ከሎ፣ "እምቢ፣ ይሰምዕን እየ" ጥራይ ንብል። ስለዚ እዚኣ ብጣዕሚ እያ ትገርመኒ። ብስሩ እውን ነታ ደርፊ እውን ዝያዳ ክፈትውዋ ዝገበሮም ኣሕፈሮም ክፍለ ሰራዊተይ ኣብታ ኩነታት ንሳ ብምውጻኣ እያ። ኣብታ ኩነታት ንሳ እሞ ኸዓ ጽቡቕ ዝኾነ ህይወት ነይሩ። እናተተኮሰስ ክንሃድም፣ ቦታና ክንሕዝ፣ ክንጽጋዕ ዝግበአናስ ደርፊ ትወዳእ ኢልካ ምጭፋር ነይሩ። ስለዚ እዚኣ ትገርም ተጓንፎ እያ።